ሎሚ ሒዘልኩም መፅእ ዘለኹ መደብ ናይ ላይብረሪ ኮይኑ፣ ኣብ ካምፓላ ዝቕመጡ ኣሕዋትና፣ መፅሓፍቲ ተኻሪኹም ኣብ ገዛኹም ኮንኩም ከተንብብሉ እትኽእሉ ዕድል ዝፈጥር እዩ። ዘሐጉስ ብስራት ንኣንበብቲ ነበርቲ ካምፓላ። እዚ ኸኣ ኣብ ስደት ብምህላውና እቲ ህዝብና ኣብ ኩሉ ፋሕ ኢሉ እዩ ዘሎ። እቲ መፅሓፍቲ እውን ከምኡ ሰብ በብቲ ዘለዎ ቦታ ከባቢ ኮይኑ እዩ ዘሕትሞ ዘሎ። ስለዚ፣ እቲ መፅሓፍቲ ናይ ምርካብ ዕድላት፣ ናይ ምቕራብ ዕድላት ኣዝዩ ውሑድ ብምዃኑ፣ ብዙሕ ሰብ ዝደለዮ መፅሓፍ ቀልጢፉ ክረክብ ኣይክእልን እዩ ዘሎ። ዝበዝሕ መፅሓፍቲ እቲ ኣብ ኣፍሪቃ ክርከብ ዘይክእል ኣብ መሸጣ ዘየለ፣ ብፍላይ ማለት እዩ፣ ወይ እውን ብብዝሒ ዝተፈላለዩ ዓይነታት ኣብ ኤርትራ ይኹን ኣብ ኤውሮፓ፣ ኣብ ኣሜሪካ ዝተሓትሙ ዘበሉ ክንቅርብ ኢና እቲ መደብ ሒዝናዮ ዘለና። እዚ መደብ እዚ ኸኣ 3 ዓመት፣ 4 ዓመት ኣቢሉ ዝወሰደ ኮይኑ፣ ሓደ መፅሓፍ፣ ክልተ መፅሓፍ እናበልና ብምእካብ ምስ ኣሃዱ ደስታ ኣለም ኮይና ዘዳለና እዩ። ሕጂ፣ ከባቢ 350 ዝተፈላለዩ ዓይነት መፅሓፍቲ ብምቕራብ፣ ብዝሒ መፅሓፍቲ ናይቲ ላይብረሪ ናብ 550 ከባቢ ተቓሪቡ ኣሎ። እቲ ሓደ ስጉሚ ቀዳሚ ዝኾነ ኣሕተምቲ ደርማስ ብዝወሰዶ ኣዝዩ ተባዕ ዝኾነ ስጉምቲ ኣብ ካምፓላ ኡጋንዳ ቤት ንባብ ከም ዝኸፈተ ብሓጎስ የበስር። እዚ ንነበርቲ ካምፓላ ኡጋንዳ ተረባሕቲ ናይ ዝተፈላለዩ መጻሕፍቲ ዝገብር ብርቂ ዝኾነ መደብ ብዙሕ ጻዕርታት ሓሊፉ እንሆ ጋህዲ ዝኾነሉ ግዜ በጺሑ። ንኣብነት ድኳን ተበርህ እንተ ደኣ ኣንቢብካ፣ ብድሕሪኡ ኸኣ ይንፈላለ ከተንብብ ትኽእል። ብድሕሪኡ ናይ ዶክተር ክብራ ፍረ፣ ባቢሎን ከተንብብ ትኽእል። ብድሕሪኡ ናይ ሮቢንሶን ክሩሶ፣ ዝኾነ ካልእ ዓይነት መጽሓፍቲ እውን ክትረክብ ትኽእል ኢኻ ማለት እዩ። እዚ መደብ እዚ ኣብ ምዝገባ ኣብ ሓድሽ ዓመት ኮይኑ፣ ካብ ሓድሽ ዓመት ይጅምር እሞ ዝመጽእ 2026 ከኣ የብቅዕ። ከም ብሓድሽ ሽዑ ኸኣ ሰብ ኣባልነቱ ዘሐድሰሉ እዩ። እዚ መደብ ንሕና ብውሽጣዊ ዓቕምታትና እኳ ዘዳልናዮ እንተኾነ፣ መጽሓፍ፣ ሰብ እንድሕር ሂብካዮ ይጠፍእ እዩ፣ ወይ ከዓ ብዙሕ ሰብ እንተ ደኣ ሒዝዎ ይኣርግ እዩ፣ ብዙሕ ነገራት፣ ጸገማት ኣለዎ። ንባዕሉ እውን ዘይርከብ መጽሓፍቲ ኣሎ። ካብ ምሕታም ጠጠው ዝበለ፣ ኣብ ርሑቕ ቦታ ዘሎ፣ ወይ እውን፣ ኣዝዩ ብምኽባሩ ውልቀ ሰብ ክረኽቦ ዘይክእል ኣሎ። ንሕና ኸኣ ነዚ ነገራት እዚ ንምሽፋን ሓደ ሰብ ሓደ እዋን ምስ ተመዝገበ ዓመት ሙሉእ እንተደልዩ ሰሙን ሰሙን ኣብ ሓንቲ ሰሙን ሓንቲ መጽሓፍ እናንበበ ን52 ሰሙናት ናይታ ዓመት እቲኣ፣ ዝተፈላለየ መጽሓፍቲ ከንብብ ይኽእል እዩ። እዚ መጽሓፍቲ ኸኣ ብፍሉይ ካብቶም ዘይርከብ ዓይነት መጽሓፍቲ፣ ብዝሒ ዓይነት እውን ስለ ዘለዎ፣ ከማርጽ ይኽእል እዩ። ደልየ ዓይነት ብፍላይ እቲ ኣብ ግዜ ንእስነትና ነንብቦ ነበርና፣ ከነንብቦ እውን እንደሊ ነበርና። ኩሉ ግዜ፣ ኣብ ጥቓና ኣብ ከባቢና ክንበብ እንሰምዖ ዝነበርና ከም በዓል፣ ሶፊያ ድዩ፣ ባቢሎን ድዩ፣ ሕርሻ እንስሳታት፣ ካልእን፣ ተቐሪብልና ኣሎ ማለት እዩ። ናይ ቀደም ወለዶ ምስ ናይ ሕጂ ወለዶ ብኸመይ ይራኸብ? ብዛዕባ ታሪኽካን መንነትካን ክትፈልጥ ትደሊ ዶ? ትገዝኦም መጻሕፍቲ በዚሖምኻ ሓቀይ? ሳይንሳዊ ይኹን ታሪኻዊ ምርምር ክትገብር ደሊኻ መጻሕፍቲ ከም ድላይካ ክትረክብ ኣይከኣልካን? ካብ ሎሚ ግን ተቐማጣይ ካምፓላ ተኾንካ እቲ ሽግር ተፈቲሑ ኣሎ። ናብ ሃብታብ ኣካዳሚ ደው ኢልካ ኣባል ቤት ንባብ ኣሕተምቲ ደርማስ ምዃን ጥራይ እዩ ዘድልየካ። ስለዚ ኣገዳሲ ነገር እቶም ብወፃኢ ሃገር ዘለኹም ነቶም ኣብ ካምፓላ ዘለዉ ኣሕዋትኩም ከተመዝግብዎም ትኽእሉ ኢኹም። ንዓይ ወይ ከዓ ንሃብታብ ኣካዳሚ ወይ ከዓ፣ ኣብ ኣሕተምቲ ደርማስ ኣብዚ ፔጅ እዚ ብምጽሓፍ ትረኽቡና ክትምዝገቡ ትኽእሉ ኢኹም። እዚ ካብ ሓድሽ ዓመት ክሳብ ዝቕጽል፣ ካብ ሓድሽ ዓመት 2025 ክሳብ ሓድሽ ዓመት 2026 ዝጸንሕ እዩ። ዩቫል ኖዋ ሃራሪ፣ ጸሓፊ ናይ ሆሞ ሳፒየንስ ወይ ከዓ፣ ሳፒየንስ ትብል መጽሓፍ ተርጉምያ ዘለኹ፣ እንታይ ይብል? መጀመርታ ቤት መቕደስ ህነጽ እሞ ብድሕሪኡ እዩ ዓዲ ኣብ ከባቢኡ ሰብ ናብቲ ቤት መቕደስ ንኽኸይድ ኢሉ ኣብ ከባቢኡ እዩ ሽዑ ዓዲ ዝምስረት እዩ ዝብል። እዚ ማለት ከዓ ንሕና እንተ ደኣ ሓደ ኮሚኒቲ ወይ ከዓ ሓደ ክበብ ናይ መፅሓፍ ክንፈጥር እንተ ደኣ ኮይንና፣ ኣብ መጀመርታ መፅሓፍቲ ብምቕራብ ብድሕሪኡ እቶም ኣንበብቲ ክራኸቡ ይኽእሉ፣ ኣንበብቲ ክዓብይሉ ዝኽእሉ፣ እቲ ኣንባቢ እውን ናበይ ክእከብ ከም ዘለዎ፣ ኣበይ ክኸይድ ከም ዘለዎ፣ ኣበይ ክውዕል ከም ዘለዎ ንኽፈልጥ እዚ መደባት እዚ ተቐሪቡ ኣሎ። ስለዚ ብፍላይ ነቶም ትሕቲ 20 ዓመት ዘለዉ ንኣሽቱ ኣሕዋት ካብ ሕጂ ምንባብ ንኽጅምሩ እንተተመዝግቦ እውን ንሕና እውን ኣብ ነፍሲ ወከፍ ሰባት ክምዝገቡ ከለዉ መፅሓፍቲ ክንውስኽ ዕላማ መደብን ስለ ዘለና፣ ኣብ ኩሉ ዓይነት ጽፍሒ ንዘሎ ሰብ ብፍላይ ንኣሽቱ ኩሉ እቲ ዘድልዮም መፅሓፍቲ ናይ ቋንቋኦም ናይ ትግርኛ ክረኽቡ የኽእሎም እዩ ማለት እዩ። ንጽባሕ ክትፈልጣ ኣብ ህይወትካ ለውጢ ክትገብር ቤት ንባብ ኣሕተምቲ ደርማስ ቀሪቦም ኣለዉ መጽሓፍቲ ዝምህር። ቋንቋኻ ተማዕብል ሓፍ ንኽብል ደረጃ ንቕሓትካ ኣሕተምቲ ደርማስ ቀሪቦም ኣለዉ ዝኸውን ንዓኻ። ሓዳርኪ ብጽቡቕ ክትመርሒ ደቂ ክትገንሒ ቤት ንባብ ኣሕተምቲ ደርማስ ኣለዎ መፍትሒ። ካልኦት ሰባት እውን ዝኾነ መርምራት ክትገብሩ እትደልዩ መፅሓፍቲ፣ ካብ መፅሓፍቲ መወከስታት ትደልዩ ዝነበርኩም እውን፣ እዚ ዓብዪ መበገሲ ክኾነኩም ይኽእል እዩ። ብሓፈሻ ግን ምንባብ ንኽዓቢ፣ ዝንበብ ክሳን የብሉን፣ ክቕረብ ኣለዎ እሞ፣ መርሓባ ምፁና። ደውል፣ ደውል እዩ ንዓኹም ዝኸውን ኣለዎ መፅሓፍቲ። ካብ ንእሽቶ ክሳብ ዓቢ ብማዕረ ዝጠቅም ንኹሉ ዘሳሲ። ኣሕተምቲ ደርማስ ኣሎ ኣብ ካምፓላ ሕቶኹም መላሲ። ቀሪብናልኩም ኣለና። ነቶም ኣብ ካምፓላ ዘለኹም ኣሕዋት ቀሪብናልኩም ኣለና መፅሓፍቲ። ንዕመ ጀባ ንብለኩም። ቻው። ዮናታን ብርሃኔ ካብ ኣሕተምቲ ደርማስ።